ከይሰርሐ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሎሚ እውን ንኹልና ትጠቕመና ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ እምበኣር ኣብዚ ግዜ እዚ ሓደ ካብ ጎሊሑ ዝረአ ዘሎ ጸገም ኣብ ግለሰባትን ኣብ ሕብረተሰብን ዝረአ ዘሎ እዩ። እሱ ኸኣ መን ከማይ መን ከማና ዝብል ኣዘራርባ ከምኡ እውን ኣገላልጻ ንርኢ። እምበኣር ናይ ሎሚ ኣርእስቲ ትምህርትና ከምዛ ቀዲመ ዝሓበርኮ ናርሲስቲክ ቢሄቪየር ወይ ከዓ ኣንነት ወይ ሕልፍ ዝበለ ትዕቢት እያ ትብል እታ ኣርእስቲ። ሓሙሽተ ምልክታት እዚ ባህርታት፣ ሓሙሽተ ባህርታት ወይ ምልክታት ካብ ዕቡያትን ካብ ኣነ በሃልትን ዝመጽእ ባህሪ ወይ ቢሄቪየር ክንርኢ ኢና። ንዑ እንተርኢና ድማ ሓደ ነፍስና ክንኣሊ ንኽእል፣ ነፍስና እውን ክፈልጥ ንኽእል፣ ካብ ከባቢና ድማ ነፍስና ክንከላኸል ንኽእል። ስለዚ እታ ናይ መጀመርያ ነጥቢ ናይ ናርሲስቲክ ቢሄቪየር ዘለዎም ወይ ኣንነት ዘጥቅዖም ሰባት ቀዳመይቲ ምልክታቶም ኣነ ካባኻ ይበልጽ፣ ንሕና ካባኹም ንበልጽ፣ ከማና የለን፣ ከማይ የለን ዝብል ባህሪ እዩ። እዚ ከነስተውዕለሉ ክንክእል ኣለና። ናርሲዝም ዝበሃል እዚ ዓይነት ጸገም ዘለዎም ሰባት ኣብ ነብሶም ሲ ካብ መጠን ንላዕሊ ዝተጋነነ ስእሊ ኣለዎም። ወላ ሓንቲ ዝበጽሕዎ ደረጃ፣ ዝዓተርዎ ዋንጫ ወይ ዝፈጸምዎ ዕዮ የብሎምን። ዋላ ሓንቲ ከይገበሩ ግን ልዕሊ ማንም ምዃኖም ኮይኖም እዮም ክቐርቡ ዝፍትኑ። ነብሶም ሲ ልዕሊ ማንም ኣገዳሲትን ብልጽትን ገይሮም እዮም ዝርእይዋ። ከም ሕብረተሰብ ተኮይኑ እውን እዚኦም ሰባት እዚኣቶም ልዕሊ ካልእ ሕብረተሰብ ምዃኖም፣ እንታይ እቲ ልዕሊ ካልእ ሕብረተሰብ ክገብረካ ዝኸኣለ ነጥቢ ኢልካ ምሽ ትሓቶ ግን መልሲ የለን። ኣብዚኣ ከነስተውዕለላ ዘለና ነፍስና ኣጉልሕናን ኣኽቢርና ምርኣይ very very important ነገር እዩ። ነፍስና ከነኸብርን ኣብ ነፍስና ፍቕርን ሓልዮትን ክህልወና ኣለዎ። እዚ ኩሉ ግዜ ከም ሕብረተሰብ ባህልናን ክብርታትናን ከነኽብር ቅዱስ ነገር እዩ። ነፍስናን ንሕብረተሰብናን ከነልዕል ጽቡቕ ነገር እዩ። ካብ መጠን ንላዕሊ ልዕሊ ካልኦት ጸለል ኢልና ንሕና ከምዚ ኢና ኢልካ ግን ናርሲዝም እዩ፣ ሕማም እዩ እዚ። ምኽንያቱ ልዕሊ ካልእ ዝገብረካ ረቋሒታት እንታይ እዩ? እንታይ ኣለካ ረቋሒታት ክትፈልጥ ክትክእል ኣለካ። ስለዚ ቀዳማይ ናርሲስቲክ ሰባት they make up። ስለዚ ዝኾነ ስቶሪ ልዕሊ ካልእ ሰብ ክገብሮም ዝኽእል ወይ ከዓ ዝኾነ ስራሕ ስለ ዘይብሎም ክሕስዉ ወይ ባዕሎም ጽንጽዋይ ክፈጥሩ ይጅምሩ ማለት እዩ። ምኽንያቱ ልዕሊ ካልእ እየ ኢሎም ክዛረቡ እንተኾይኖም የብሎምን፣ ዝበጽሕዎ ወይ ዝዓተርዎ ስለ ዘይብሎም ባዕሎም ጽንጽዋይ እናፈጠሩ ሓሶት እናወሰኹ ልዕሊ ሰባት ኢና ክብሉ ነቲ ዝብልዎ ዘረባ መራጎድን ጭብጥን ክደልዩ ይፍትኑ ማለት እዩ። ካልእ ንሳቶም ካብ ካልኦት ሰባት ስለ ዝበልጹ ኮይኑ ስለ ዝርድኦም እምበር፣ ከምኡ ስለ ዝርድኦም ካብ ካልእ ሰብ ስለ ዝበልጽ ፍሉይ ኣቀባብላን ኣከባኽባን የድልየኒ እዩ ዝብል እምነት ኣለዎም። It's very evil። ስለዚ ንኣነ ጽቡቕ ዝኾነ ደረጃ ወይ ልዕሊ ሰብ ልዕሊ ማንም ስለ ዝኾንኩ ጽቡቕ ክንክን ክትገብረለይ ኣለካ ወይ ክትገብርለይ ኣለኪ ወይ ክግበረለይ ኣለዎ ዝብል እምነት ኣለዎም። ከምኡ ስለ ዝኣምኑን ዝስምዖምን ሰባት ነዚ ዓይነት ክብሪን ኡፍ ኡፍን እንተዘየርእዮሞም ዕግርግር ክፈጥሩን ከጸልሙን ክጸርፉን ይጅምሩ ማለት እዩ። ስለዚ ኣስተውዕሉላ። እቶም ኖርማል ሰባት ወይ እቶም ትሑታት ሰባት፣ ንኖርማል ሰብ ትሑታት ሰባት እዮም ዝብልዎም፣ ክብሪ የብሎምን። ወላ ሓንቲ ፍልጠትን ክእለትን ታሪኽን ስለ ዘይብሎም ክብሪ የብሎምን። ስለዚ ክብሪ ስለ ዘይብሎም ወይ ዝኾነ ክብሪ ዝግብኦም ሰባት ስለ ዘይኮኑ ክብረቶም እንተዘንጠልካ እንተዋረድካዮም እውን ወላ ሓንቲ ንዖም ኖርማል ነገር እዩ ኢሎም እዮም ዝኣምኑ። It's very very dangerous illness። ሓደ ኣዝዩ ሓደገኛ ሕማም ምዃኑ ክንፈልጥ ክንክእል ኣለና። ስለዚ ክብሪ ዘይግብኦም ትሑታት ፍጥረት ትሕቲ ዓቕሞም ወይ ትሕቲኦም ትሕቲ ደረጅኦም ስለ ዝኾኑ እንተዋረድካዮምን እንተተዋዘኻሎም እንተተላገጽካሎምን እውን ወላ ሓንቲ ጸገም የብሉን ዝብል እምነት ኣለዎም። ናቶም ክብሪ ወይ ናቶም ሰልፍ ኢምፖርት ናይ ነፍሶም ክብሪ ብዋጋ ኩሉ ግዜ ክቡራት ዝኾኑ መዓስ እዮም? ካልኦት ክዋረዱ ከለዉ። It's crazy። ንካልኦት ሰባት ብምድኻም፣ ብታሕቲ ምውራድ፣ ብምጽራፍ ክብሪ ናቶም ሓፍ ዝብል ኮይኑ ይስምዖም። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ኣበይ ይርከብ፣ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ትወስደካ ትምህርቲ ኣሎ እሞ ራይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርስ ኣቲኹም ክትዓብዩ ትኽእሉ። Thank you። ቁፅሪ 2፣ እዚኣ ቀዳመይቲ ጥራይ። ቁፅሪ 2፣ I am allowed to። ምኽንያቱ ኣነ ልዕሊ ሰባት ወይ ካብ ሰብ ብልፅ ዝበልኩ፣ ልዕል ዝበልኩ፣ ፅቡቕ ታሪኽ ዘለኒ፣ ወዲ እቶም ሕፉራትን ክቡራትን ስለ ዝኾንኩ፣ ያ፣ ይፈጥር እየ ዘለኹ። ስለዚ እንታይ ይግብኣኒ? ፍልይ ዝበለ ኣተሓሕዛን ኣረኣእያን ይግብኣኒ። ንኣብነት፣ as a rule፣ ከም ሕጊ፣ እዚኦም ዓይነት ሰባት፣ እዚኦም ዕቡያትን ኣንነት ዘለዎም ሰባትን ከም ሕጊ ትዕቢት ኣለዎም። ምኽንያቱ ኣንነት ካልኣይ ትርጉሙ ትዕቢት ስለ ዝኾነ። ስለዚ ኩሉ ግዜ ትዕቢት ኣብ ከባቢኦም ኣሎ። ካብ ኩሉ ሰብሲ ይበልፅ እየ፣ ንበልፅ ኢና ዝብል እምነት ኣለዎም። እሱ ዘጅት ትዕቢት ማለት እዩ። So ከምኡ ኢሎም ንነብሶም ስለ ዝኣመንዋ ድማ እንታይ ነቲ ዘርእይዎ ከም በዓል ትዕቢት፣ ንዕቀት፣ ትምክሕቲ፣ ምውራድ ንኻልኦት፣ ንኻልኦት ምፍራድ፣ ብትርኢቶም ክኸውን ይኽእል፣ ብክእለታቶም፣ ብጸጋታቶም ንኻልኦት ምድኻምሲ ከም ንቡር ገይሮም ይቕበልዎ። ምኽንያቱ ኣነ ልዕሊ ካልኦት ስለ ዝኾንኩ ዝብል እምነት ስለ ዘለዎም፣ ኣነ ደረጃይ ላዕሊ እዩ፣ እሶም ታሕቲ እዮም ስለ ዝብል ንኻልኦት ክንዕቁን ክዝልፉን ከለዉ ከምዚ ኖርማል ነገር ገይሮም ይወስድዎ። ወይ ወቲ ክሳብ ክንደይ ሓደገኛት ናቱ። ካልእ ኣነ እንታይ ይብሉ፣ ልክዕ ልዑል ስለ ዝኾንኩ ይግብኣኒ እዩ። ኩሉ ድሌታተይን ባህግታተይን ኣነ ዝደልዮ ነገራት ክግበረለይስ ይግብኣኒ እዩ። ካብ መን? ካባኻ፣ ካባኺ፣ ካባይ። እቲ ናርሲስቲክ ወይ እዚ ኣንነት ዘለዎ ሰብ ወይ ሕብረተሰብ ካልኦት ሰባት ነቲ ኩሉ ዝደልዮ ክገብሩሉን ከማልኡሉን ብዘይ ዋጋ ከም ኖርማል ገይሩ እዩ ዝወስዶ። ከምኡ ንዕኡ ክግበረሉ ዘለዎ ኮይኑ እዩ ዝስምዖ። እንታይ ማለት እዩ እዚ? እዚ ማለት እንታይ ማለት እዩ? ኣነ ንዓይ ዝተዋህበኒ ዕዮ ወይ ግዴታ ናተይ ኣነ እንተዘይጥዕምኒ ወይ ግዜ እንተዘይረኺበሉ ንስኺ ወይ ንስኻ ክትገብረለይ ግቡእካ እዩ። ስለዚ ኣነ ልዑል ፍጥረት ስለ ዝኾንኩ ናተይ ስራሓት ክትሰርሖ ይግብኣካ እዩ ዝብል ኣተሓሳስባ ድማ ኣለዎም። It's insane። ክገርመኩም እዩ ጌና። ንዓይ ብጣዕሚ እዩ ገሪምኒ። ካልኦት ድማ ፍሉይ ኣቀባብላን ኣተሓሕዛን ክንክንን ክገብሩለይ ይግብኦም፣ ምኽንያቱ ኣነ ልዑል ስለ ዝኾንኩ። Again, fulfill my expectation። ትጽቢታት ናተይ ድማ ኩሉ ከማልእዎ፣ ከየጉደሉ ከማልእዎ ኣለዎም። And give me best of everything። ካብ ኩሉ ዘዝበለጸ ኣብኦም ዘሎ ድማ ንዓይ ቀዳምነት ክወሃበኒ ኣለዎ ዝብል ትጽቢት ኣለዎም ኣብ ሓንጎሎም። ትጽቢታቶም ኩሉ ግዜ ከምኡ እዩ። ምኽንያቱ ኣብቲ ከባቢኦም ዘሎ ሰብ ንዕኦም ንኸጣቅዕ፣ ንዕኦም ንክዕጅብ ዘሎ እዩ ዝመስሎም። እዚኣ ኣስተውዕሉላ። ጎኒ ጎንኹም ሳብስክራይብ ዘይገበርኩም ሳብስክራይብ ግበሩ። Anyway, it's a side note። ስለዚ እዚ ባህሪ እዚ ጌና ጌና ክንሪኦ ኢና። Very dangerous። ኣብዚ ግዜ እዚ ድማ ሕልፍ ዝበለ ግስጋሰን ዕንወትን ዘውርድ ዘሎ ነገር እዩ። ሳልሳይ፣ ዝኾነ ዓይነት ድኻምነት የብሎምን። ስለዚ ሱፐርማን ወይ ከዓ እቲ ልዑል ሓይሊ ዘለዎ ወዲ ወይ ጓል ኮይኖም እዮም ዝቐርቡ። ኩሉ ሰብ ጸጋታት ኣለዎ፣ ድኻምነታት ድማ ኣለዎ። እዚኣቶም ድኻምነታቶም ብፍጹም ክትርእዮምን ድኻምነት ዘለዎም ኮይኖም ክቑጸሩ ኣይደልዩን እዮም። So እንታይ ክገብሩ እዮም ዝፍትኑ ንሪኦ ኢና። ቀዳማይ፣ ሰባት ንከድንቕዎምን ሰባት ብዛዕባኦም ክዛረቡን ሰባት ንዕኦም ጽቡቕ ከልዕልዎምን ኣዲክሽን ወይ ወልፊ ኣለዎም። ኣብ ውሽጦም ሲ ዝሓደረ ሕማም ኣለዎም። ሰባት ብዛዕባኦም ክዛረቡ፣ ጽጽቡቑ ክህብዎም፣ ክምጉስዎም ሲ በቃ ባህታ ናቶም ሲ እዩ። እዚ ኣብ ውሽጦም ዘሎ ከም ምስጢር እዮም ዝሕዝዎ፣ ግን እሱ ጥራይ ጸሎት ናቶም። ካልኣይ፣ I'm very jealous of everything you have because you don't deserve it። ካልኣይ ድማ ኣዝዮም ቀናኣትን ዘይናቶም ዝደልዩን እዮም። ምኽንያቱ ንዓኻ ከም ትሑት ፍጥረት ስለ ዝርእዩኻ ወይ ትሕቲኦም ስለ ዝርእዩኻ እቲ ንስኻ ዘለካ ጸጋታት ኣይግብኣካን ኮይኑ ይስምዖም። ስለዚ ቅንኢ ኣለዎም። ኩሉ እቲ ምሳኻ ዘሎ ናብኦም ክመጽእ ቅንኢ ኣለዎም። ስለዚ እዚኣ እውን ብጣዕሚ ኣርቲስቲክ ሰባት እዮም። መራ ጎራሓት እዮም። ኣጸቢቖም ከዓ ይፈልጡ እዮም ብኸመይ ነዚ ነገራት እዚ ሸፊኖሞ ከም ዝኸዱ ክንርኢ ኢና ክንቀጽል ከለና። Very, very carefully ምዕዛብ የድልዮ። I'm very jealous and empathy፣ ድንጋጼ ንዓኦም ጋሻ ነገር እዩ። ወይ ከዓ ኣብ ናትካ ቦታ ኮይኖም፣ ኤምፓቲ ማለት ንሰባት ኣብ ናቶም ቦታ ኮይንካ ክትሪኦ ከለካ እቲ ነገር። እዚ ነዚኦም ናርሲስቲክ ሰባት ብፍፁም ሓደ ጋሻ ጉዳይ እዩ ዝንዖም። So እዚ ድንጋፀ ዝበሃል ኣየድልየንን እዩ፣ የብለይን፣ ኣይገብሮን እየ። የግዳስ ካልኦት ሰባት ድንጋፀ ስለ ዘስተውዕሉ ንዕኡ ከርኢ ክፍትን እየ። ማስክ ወይ ከዓ ንገፀይ ሸፊነ ባህርያተይ ሕቡእ፣ እቲ ውሽጠይ ካልእ እናኾነ ብደገይ ግን ደንጋፂ ኮይነ ክቐርብ ክፍትን እየ። ምኽንያቱ ብኡ ገይረ ንሰባት ከሽክዖምን ኣብ ናተይን ክገብሮም ዝኽእል። ስለዚ ንዕኦም ዝሓሊ፣ ንዕኦም ዝድንግፅ፣ ንዕኦም ዝድግፍ፣ ንኻልእ ዝሓሊ ኮይነ እንተቐሪበዮም ክኣምኑንን ክቐርቡንን እዮም እሞ ድሌታተይ እቲ ናይ ውሽጠይ ዘሎ እቲ ኩሉ ግዜ ናእዳን ክብርን ዘድልየኒ ዘሎ ኣብ ውሽጠይ ንዑ ክረኽቦ ይኽእል እየ ዝብል ብልሒ ኣለዎም። ረኣይዎ። ወላ እኳ ብደገ ኣንበሳን ጅግናን ሓያልን ዘይፀዓት በቃ ብማንም ዘይትንከፍ ተመሰልኩ፣ ብውሽጠይ ግን ቦቕባቕ፣ ኣዝየ ድኹም፣ ከምኡ ድማ ዘይምትእምማን ዘለኒ ኣብ ናተይ፣ ኣብ ኩነታተይ፣ ኣብ ውሽጠይ፣ ኣብ መንነተይ፣ ኣብ ኩሉ ምትእምማን ዘይብለይን ከምኡ ድማ ኣዝየ ረቂቕን ኣብ ሰንኮፍ ዝነብርን ሰብ እየ እዮም ዝብሉ ዘለዉ። ብደጊኦም ኣንበሳን ጅግናን ይመስሉ፣ ከምዚ ፍሉይ ኳዕናን ይመስሉ፣ ኣብ ውሽጦም ግን ዋላ ሓንቲ ሴኪሪቲ ዘይምትእምማን ኣብ ውሽጦም መሊኡ ስለ ዘሎ ብደገ ክሽፍንዎ ይፍትኑ። መብዛሕትኡ ግዜ ሕፍረትን ውርደትን ይስምዓና ኣብ ውሽጠይ ይብሉ ኣሎ። ናርሲስቲክ ሰባት ብደጊኦም ካልእ ብውሽጦም ዝስምዖም እየ ዝነግረኩም ዘለኹ። ዋላ እኳ ኣብ ውሽጠይ ኩሉ ግዜ ውርደትን ሕፍረትን ይስምዓኒ እንተኾነ ነዚ ግን ማንም ንኽርእዮ ኣይከፍቅድን እየ። ኩሉ ሰብ ብደገ ጅግናን ሓያልን ንፉዕን ፍጹም ዘይዓጦን ገይሩ እዩ ክስእለኒ። ኣብ ውሽጦም ግን ጌና ጌና ናይ ቆልዓ ናይ ዘይምትእምማን፣ እቲ ዘይምትእምማን ባህርዮም ብደገ ካልእ ከምስሉ ዝፍትኑ። ስለዚ እዚ እውን ምፍላጡን ምግንዛቡን የድሊ። ናምበር 4፣ እዚኣቶም ኩሉ ግዜ ብዛዕባ ነፍሶምን ብዛዕባ ዕላማታቶምን ስለ ዝኾነ እቲ ህይወቶም ከነስተውዕል ክንክእል ኣለና። ኩሉ ግዜ ምስኦም ዘለካ ርክብ፣ ሓዳር ይኹን ፍቕሪ ይኹን ዝኾነ ዓይነት ምስኦም ዘሎ ርክብ ኩሉ ግዜ ንረብሓ ንዕኦም ዘማእከለ እዩ። ንዓኻ ዝቐርቡ ፍቕሪ ዝበሃል ኣይግድሶምን የብሎምን ድማ። ኩሉ ግዜ ባህሪ ናቶም ንረብሕኦም ዘምችኦም ነገር ጥራይ እዮም ዝገብሩ። እንታይ እዩ እዚ? My mind is occupied with fantasies። ርእሰይሲ ኩሉ ግዜ ብስእልታትን ብሕልምታትን ዝመልአ እዩ። ናይ ፋንታሲ ማለት ከምዚ ክትበፅሖ ትደሊ ወይ ከዓ ድሪምስ ዘይኮነሲ ብሓቂ ክትረኽቦ ዘይትኽእል ግን ብኣታሊልካ ክትረኽቦ ትፍትን ማለት እዩ። ኩሉ ግዜ ኣብ ሓንጎለይ እንታይ ድሌታተይ፣ ሕልምታተይ እንታይ እዩ? ካብ መጠን ንላዕሊ ዕዉት ክኸውን፣ ካብ መጠን ንላዕሊ ሓያል ክኸውን፣ ሓያል ማለት ስልጣን ዘለዎ ወይ ገባርን ሓዳግን ክኸውን፣ ከምኡ ድማ ከም ሓደ ኣዝዩ በሊሕ ሰብን ከምኡ እውን ከም ሓደ ጉድለት ዘይብሉ ሰብን ኮይኑ ክቑፀር እዩ ዝደሊ እዚ ናርሲስቲክ ወይ እዛ ናርሲስቲክ ሰብ። ኩሉ ግዜ ባህግታታ ውሽጣ ኣዝዩ፣ ምኽንያቱ ኣብ ውሽጣ ብኮታት መሊእዋ ከም ዘላ ስለ ትፈልጥ ብደገ እንታይ ክትገብር እያ ትፅዕር? በቃ ከምዚ ኣብ ባህግታታ ኣዝዩ ዕዉት ኮይኑ ክረአ፣ ኣዝያ ሓያል ኮይና ክትረአ፣ ኣዝያ በሊሕ ወይ ኣዝዩ በሊሕ ክኸውን፣ ከምኡ ድማ ፍፁም ጌጋ ዘይርከቦ ሰብ ክኸውን እዩ ዝደሊ። እቲ ሰብ ኩሉ ግዜ ሓደ ፐርፌክት ዝኾነ መፃምድቲ እየ ዘድልየኒ፣ ንሱ ድማ ሱፐርፊሻል እዩ፣ ከምዚ ካብ ልቢ ኣይኮነን። ንምንታይ? ነቲ ንሳቶም ወይ ንሳቶም ክበፅሕዎ ዘይከኣሉ ከባፅሖም ዝኽእል፣ ብገንዘብን ብረብሓን ክጠቕሞም ዝኽእል፣ ከምኡ ድማ ኣብቲ ናቶም ስእሊ ናይ ዓወት እውን ከበርክት ዝኽእል ዓይነት ሰብ ኣብ ከባቢኦም ክኸውን ይደልዩ። ስለዚ ኩሉ ግዜ ዝቐርብዎም ሰባት ምስቲ ናቶም ዕላማ ዝሳነዩ ጥራይ እዮም ዝቐርቡ። So ሳልሰይቲ ድማ ስምዒታተይን ከምኡ ድማ ባህርታተይን ክቆፃፀር ኣይክእልን እየ። ምኽንያቱ እንታይ? ምኽንያቱ of course it's not my fault። ንዑ ክቆፃፀር ዘይምኽኣለይ ከዓ ናተይ ፀገም ኣይኮነን። ምኽንያቱ እቶም ትሕተይ ዘለዉ እቶም ካልኦት ሰባት ንሳቶም እዮም ምስቲ ናተይ ክኸዱን ክሰማምዑን ዘለዎም እምበር ኣነ ዳ ከመይ ገይረ ክቕየር? ምቕያርን ምልዋጥን ንዓይ ዝምልከት ስራሕ እኮ ኣይኮነን። እዚ እቲ ዝለዓለ ጥርዚ ናይቲ ናርሲዝም ወይ ከዓ ኣንነት ዝብሎ ማለት እዩ። ስለዚ ምስ ሰባት ስምዒታትካን ባህርታትካን ገቲእካ ምኻድ ኣይምልከቶምን እዩ። ንሶም ዝደለይዎ ዓው ኢሎም ተፀረፉን ገለ እንተገበሩ ደለይዎ ክገብሩ ይኽእሉ እዮም፣ ከምኡ ዝብል እምነት ስለ ዘለዎም። እቲ ኣነ ዝገብሮ እቶም ምሳይ ዘለዉ ሰባት ምስኡ ምኻድ ክመሃሩ ኣለዎም። ኣነ ክፀርፍ ከለኹ ድንን ምባል ክመሃሩ ኣለዎም። ንዓይ ዘሐጉስ ንዓይ ዝምችኣኒ ክገብሩ ኣለዎም፣ ከምኡ ዕዮኦም ዝብል እምነት ኣብ ርእሶም ኣለዎም። And this is ብሓቂ ሕማም እዩ። መብዛሕትኦም እዞም ሰባት እዚኣቶም ኣብ ዲፕሬሽን፣ ኣብ ጭንቀት እዮም ዝኣትዉ። ምክንያቱ ሰባት ነዚ ኣለልዮም ክሃድሙ ስለ ዝጅምሩ ኩሉ ግዜ ምስጢሮም ግድን እዩ ክፍለጥ፣ ምክንያቱ ስስዐ ስለ ዘሎ። ሓምሻይ ነጥቢ ድማ signs of the covert, this is a covert narcissism። እዚ ድማ እቲ ዝለዓለ ጥርዝን ብልሕን ዘለዎ ናርሲዝም ማለት እዩ። ኦቨርት ይብሎ ክልተ ዓይነት እዩ። እቲ ኦቨርት ዝበሃል እቲ ካብኡ ናብኡ ደሓን ከተለልዮ ትኽእል። እቲ ኮቨርት ዝበሃል ከኣ ኣዝዩ ውሽጢ ዝኣተወ ዳርጋ ክልተ ሰለስተ ስጉምቲ ንቕድሚት ሓሲቡ ዝሰርሕ ማለት እዩ። ንስኻ ንኸይተለልዮ ኩሉ ግዜ ስጉምትታት ቅድሚት ክኸይድ ዝፍትን፣ እዚ ኸኣ again more dangerous ማለት እዩ። ኩሉ ግዜ they are seeking admiration፣ ኣድናቖት ቀዳማይ ናይ ናርሲስቲክ ሰብ መግቢ እዩ። ኣድናቖት ናይ ሰባት ምርካብ እሱ እዩ እቲ ናይ ሕልናኦም መግቢ። ስለዚ ኩሉ ግዜ ዝኾነ ይኹን ናእዳ ክህቡ ከለዉ ንሰብ እታ ናእዳ ንዕዖም ከም ትዓቢ ገይሮም እዮም ዝህብዋ። ዋላ ናእዳ ብናፃ ክህቡ ኣይደልዩን እዮም። ንኣብነት፣ "That dinner was surprisingly good." ከምዚ ፅቡቕ ግብጃ ጌርካ ወይ ኣብ ፅቡቕ ቦታ ወይ ኣብ ፅቡቕ ድራር እንተጋቢዝካዮም እንታይ ይብሉ? "ዋው፣ እዚኣ ድራር እሞ ዘይተፀበኹዋ፣ እዚኣ ፅብቕቲ እያ" ይብሉ። ዘይተፀበኹዋ። What does that mean? ምክንያቱ ኣነ ከምዚ ክገብር ዝኽእል እምበር እስኺ ወይ እስኻ ኣይትኽእሎን ኢኻ። Surprisingly ኣገሪሙኒ። እዚ ከምዚ ጀኒዊን ዘይኮነሲ ነቲ ናእዳሲ ናብኦም እዮም ዝመልስዎ ዘለዉ። ዋው፣ እዚስ ካባኻ ኣይተፀበኹን። ንኣብነት ኣብ ስራሕ ንላዕሊ ተኸይድካ፣ ኣብኡስ ኣይተፀበኹኻን ይብሉኻ። ኣብቲ ቦታትስ ኣይተፀበኹኻን። ምክንያቱ እዚ ብናተይ ደረጃስ ኣይግብኣካን እዩ ማለት እዩ። ኩሉ ግዜ እታ ዝህብዋ ኮምፕሊመንት ንዓኻ ንምቁንፃብ እያ። ዋላ ክህቡ ከለዉ ኣብ ገፆም ምልክታት ይህቡ፣ ካብ ልቦም ከም ዘይኮነ ወይ ንዓኻ እቲ ዝህቡኻ ዘለዉ ሳርካዝም ይብልዎ፣ ከምዚ ንዓኻ ዘቆናፅብ ዓይነት ናእዳ ምዃኑ ከፍልጡኻ። ኩሉ ግዜ ወይ ይነቕፉኻ ወይ ድማ የዋርዱኻ ማለት እዩ። እቲ ጌም እዚ እንታይ ይገብሩ? ከምዚ ነቐፌታ ገለመለ ኣብ ገፅካ ድርብያ የብልዎን እዮም እዚኦም ኮቨርት ናርሲስቲክ ዝበሃሉ። እዚኣቶም ሓደገኛታት እዮም። ኣብ ቅድሜኻ ከምቶም ሓደ ዓው ኢሎም ክንእዱኻን ከዋርዱኻን ኣይፍትኑን እዮም። እንታይ ደኣ ይገብሩኻ? ብኻልእ መንገዲ ገምጢሎምሲ ከም ሓደ ንእሽተይን ከምኡ ድማ ከምዚ ወላ ሓንቲ ዘይግብኣካ ምዃኑን የእምኑኻ። ዝኾነ ነገር ተጋጢሙ፣ ዝኾነ ነገር ንዘጋጠመ ንድሕሪት ከይዶም ንስኻ ከምዚ ዓይነት በሰላ ኣብ ነብስኻ ስለ ዘጋጠመካ ኢሎምሲ ዝገደደ ካብቲ ኣጋጢሙ ዘሎ ንታሕቲ ከም ትወርድ፣ ነቲ ክብርታትካ ንታሕቲ ከም ተጉድሎ፣ ኣብ ነብስኻ ከም ትጠራጠር ክገብሩኻ እዮም ዝጅምሩ። ስለዚ ክትጥንቀቐሎም ኣለካ። ከምኡ ድማ ልግሲ ኣለዎም። ለጋሳት ክኾኑ ከለዉ ብዕላማ እዩ። እዚ ኣዝዮም ለጋሳት ከይመስለና፣ ጎል ኦሪየንትድ፣ ዕላማ ዘለዎ ልግሲ እዩ ዘለዎም። For example እንታይ ይገብሩ እሶም? ኣብ ሓደ ሬስቶራንት ምስኦም እንድሕር ኬድካ ቲፕ ዓቢ ይህቡ። መኣስ ይህቡ? ካልእ ሰብ ንሶም ብናቶም ተግባር ክግረም ዝደለይዎ ሰብ ወይ ሰባት እንተለዉ ከርእዩ እንተደልዮም ጥራይ እዮም ዝህቡ። ኣብ ቤተክርስትያን መባእ ክህቡ እንተኮይኖም ኣብ ቅድሚ ሰብ እዮም ድርብይ ዘብሉ፣ ዕሙቕ ኣቢሎም ክንዲ ገለ። ምክንያቱ ኩሉ ግዜ ኣብ ቅድሚ ሰብ ብሰባት ክብሪ ክወሃቦም ቀንዲ ካብቲ ናቶም ሕልምን ባህግን እዩ። ንሰባት ክሕግዙ ከለዉ ኩሉ ግዜ ኣብ ኣዳራሽ ኣብ ቅድሚ ሰብ እዮም ዝገብሩ። ብሕቡእ፣ እቲ ክርስትና እንታይ ይብል? ብሕቡእ የማንካ ትገብሮ ፀጋምካ እውን ክትፈልጦ የብላን እዩ ዝብል። ንሳቶም ግን እዚ ከይድ ንሶም ሰባት ብዝፈልጥዎ መንገዲ እዮም ክሕግዙ ዝፍትኑ። ስለዚ እዚኣ እውን ሓንቲ ምልክት ናታ እያ።